መጀመርታ ዘረባይ ናቶም ጥዑያ ሰብ ሓዳር ነቶም ሰነ ስርዓት ገይሮም ክዘናግዑ ኢሎም ከይዶም ተዘናግዑ ሰነ ስርዓት ገዞም ድምለሱ ገለ ንዖም ኣይትምልከትን እያ ታ ትምልከት ነቶም ሰነ ስርዓት ዘይብሎም ዓመል ናይ ጓል ንሴት ሓዳሮም ኣብ ገዞም ኣሚጦም ደገ ዝብሉ ሰዓት 4-5 ገዞም ዝምለሱ ነንስቶም በቃ ከም መውለድ ጥራሕ መፍረይ ጥራሕ ዝጥቆሙላ ደቂ ተባዕትዮ ንዕኦም ይዛርብ ኣለኹ ኣብዚ ተፀገም ቀንዲ ኮይኑ ዘሎ ኣብዚ ግዜ እዚ ማለት እዩ ተን ሕንጫላት ቆልዑ ኩዕሶ ከም ኩዕሶ ክንስኽን ትፃወቱልክን ማለት እዩ ቀዳይ ነገር ንስኽን ናኣሽቱ ይኹን ፅቡቃት ይኹን 100-200 ሂቦም ክፃወቱልኩን ወይ ድማኒ ናይ ባር መዘናግዒ እዮም ዝገብሩ እንደሎም እምበር ዞም ሰባት እዚኣቶም ሰብ ሓዳር እዮም ከምኡ ዓይነት ዝገብሩ ሰባት ዘለዎም ሰብ ሓዳር እዮም ናብራ ኣለዎም ሂወት ኣለዎም ተረዲእክን እንታይ ኸ ኣይፈልጥኒ ኣብዚ ግዜ መፅኡ ዘሎ ሕጅነት ካብቶም ደይብሎም ስነተም ሰብ ሓዳር ከኣ ትደልያ ከይሕሰወልክን ዲኽን እንታይ ክንደሊኽን ኣይፈልጥኒ እስኻትክን ከም ኩዕሶ ተፃዊቶን ምድርቢኹም ስለ ዘለው ኣይድሌኩን እዩ ከማ ኸጓል ንሴት ኣብ ገዛ ደቂሱ መፅኡ ንዓደይ ጠቕመ ንዓ ክጠቕመካ ኣይክእልኒ ካልኣይ ድማንስ ሰበይ እንታይ ተናንስቶም ከኣኒ ገንጨራት እንደን ኮይና ኣብቲ ገዛ ነብሰናይ ኣልያ ከኣቱ ክወፁ ዘረባ ገብራንም ሰብኣይ ከኸም እንድሕር ኮይኑ ዳሞ ከኣቱ ክወፅእ ቃል ኪዳንካ ይመሰል ኣለካ እዩ ኣበይ ኬትካ ብየምስኻ ክትብሎ መሰል ኣለካ ክትዛረቦ ማለት እዩ ክትጮጮ ከምበርታ ይዳሞኒ እንድሕር ዳ ንስኻ ደቂስካ ኣብ ገዛ ምስ ቆልዑ ሒዝካ እሱ 10 ሻዕ ደገ ምስዕሩ ክተየማሴ ምስ ገለ የማሴ እንዳበለ ገዛ ድመፅ እንድሕር ኮይኑ ኣይ ሰብኣይካኒ ማለት እዩ ኮኒ ሕጂ እንታይ ንምባል ደቂ ዓበይቲ እዚ ምክንያት ኣነ ይጥቀሙሉን ወዲ ሰበይቲ ስለ ዝጨቆጨቆቶ ገለ ስለ ዝጨቆጨቆቶ ደገ ደመሲሉ ምክንያት የብሉን እንታይ ዳ ኣመለኛ ዝኾነ እዩ ናይ ጓል ኣመል ወይ ድማ ናይ ባር ኣመል ወይ ድማ ናይ ደገ ኣመል ስለ ዘለዎ ጥራሕ እምበሪ ከስተኻኽሎ ይኽእል እዩ ሰብ እዚ ሰበይቱ ጨቅጫቃ እንድሕር ኮይና ከመይ እንታይ ገይር መፍትሒ ንሰበይቱ ክዕርያ ጥራሕ እዩ ዘሎ እምበር ከምቲ ሰበይቲ ንሰብኣያ ክትዕርዮ ኣለዋ ትብልዎ ሰብኣይ ከዓ ንሰበይቱ እውን ክዕርያ ኣለዋ እንታይ ከመይ ገይሩ ክዕርያ ከም ዘለዎ ገጂፋ እንድሕር ኣላ ዘግጀፋ ምክንያት ፈሊጡ ስፖርት ዲዮ ከስርሓ ምስኣድዩ ወክ ገብሩ እንታዩ ኣብቲ ገዛ ዘሎ ተፀገም ናይ ሰበይቱ ከስተኻኽሎ ክእል ማለት እዩ እሳ ጥራሕ ኣይኮን ተስተኻኽሎ እቲ ሓዳር ተደጋጊፍካ እዩ ዋላ ዕርክነት ተደጋጊፍካ እዩ ዝኸይ ተሪዮ ኮይኑ ንዓ ቀይርካ ካልእ ቅያር ተምፅእ ነታብ ገዛ ዘላ ሸጊራት ናይሞ ካልእ ቅያራ ተረኸብ ኪልካ ደገ ትኸይድ እንድሕር ኣለካ ግን ኣመለኛ ካስኻ እምበር ወላ ሓንቲ ምክንያት የብልካን ንሰበይትኻ ብኸምዚ ምክንያት ገሪፋት ንሰበይትኻ እታ ሓንቲ ቀንዲ ንዓኻ ሕማቅ ነገር ትገብረካ ኢለ ዝኣመን ዘይተኽብረካ እንድሕር ኮይና ምክንያቱ ንወዲ ተባዕታይ ክብረት ብጣዕሚ ኢምፖርታንት እዩ እቲ ዓብ ጊፍት ንዑሱ ዝኾነ ስለዚ ዘይተኽብረካ እንተኮይና ካልእ ዘረባ እዩ ተደይ ኮይኑ ግን ተኽብረካ እንኮላ እቲ ነገራት ናታ ፀሊእካ ደገ ትብል እንድሕር ኮይንካ ተጋጊኻ ኣለካ ተመለስ ንገዛኻ ደቂ ኣንስትዮ ከዓ ከምዚ ምጭቕጫቕ ዝገብሩ እንድሕር ኣለው ክትፈልጦ ዘለክን 10 ሻዕ ጨውጮ ኮፍ ኢልክን ከመይ እንታይ ኸይድ ከም ዘሎ ኣብ ገዛኻን ባዕልኻን ኣስተብህላ ማለት እዩ